ረዘነ፣ ጉዕዞ ረመጽን በረድን። ሓቀኛ ዛንታ ብዓብደልቃድር ኣሕመድ። ተራኺ ግርማይ ኣብርሃም። መበል 24 ክፋል። ረዘነ፣ እቲ በዓል ጀለብያ ሰብኣይ፣ ኣብ ጥቓ እቲ ቡልዶዘሩ ምስ ተጸግዐ፣ ሞተር ኣጥፊኡ ካብ ጋቢና ከይወረደ፣ እንታይ ከም ዝብሎ ንኽሰምዕ ኣእዛኑ ተኺሉ ተጸበየ። እቲ ሰብኣይ ንረዘነ ተጸዊጉ ድሕሪ ምጥማት፣ ናብቲ ጥቕኡ ዝነበረ ዝተኾዓዓተ ጎቦታት እናረኣየ፣ ጸርፍን መርገምን ከውርድ ጀመረ። ኣእዛን ረዘነ ነቲ ልሙድ ዘረባ ደቂ እቲ ከባቢ ክሰምዓ ኣይተጸበያን። "ጓልና ቤላ፣ ኣበይ ኣጥፊእካያ? ንዓኻ ኢና ንጥርጥር" ዝብል ምጉዕባዕ ከይሰምዕ እዩ ስግኣቱ ዝነበረ። ዘይከም ትጽቢቱ፣ እቲ ቃላት ጸርፍን መርገምን ኮይኑ ምጸንሐ ግና ብውሽጡ ፈኾሶ። ገና ከም ዝጠፍአት ኣይፈለጡን ወይ ከኣ ንዓይ ፍጹም ኣይጠርጠሩንን ማለት እዩ ኢሉ እናሓሰበ፣ ነቲ ብትሕቲኡ ዝነበረ ሰብኣይ ደኒኑ ረኣዮ። ብዛዕባ እዚ እታ ጥራዝ፣ ኣብ ውሽጢ እዘን ኣብዛ ኩባንያ ካብ ዝቑጸር ዝጸናሕኩለን ዓመትን ኣርባዕተ ወርሕን፣ ክልተ ሰለስተ ንእስ ዝበላ ጎቦታትን ሓንቲ ኩጀትን ብቡልዶዘር ገይረ ከም ዘይነበራ ገይረየን እየ። ብዘይካቲ ካብ ዓቕመይ ንላዕሊ ዝኾነ ምፍንቃል ዝኣበየኒ ሕልፍ ሕልፍ ኢሉ ዝረአ ደናጉላ፣ እቲ ከባቢ ናብ ፍጹም ጎልጎል እዩ ተቐይሩ። ስለዚ ሓቆም እዮም ሓረስቶት እቲ ከባቢ ክራገሙን ክጻረፉን። ንዓይ ሰጊሮም ንወለደይን መበቆለይን መዓት መርገም ኣዝኒቦምለይ ይኸዱ። ሓደ ድሕሪ እቲ ሓደ እናተመላለሱ። ኣነ ኸኣ ነታ ዋዛ ምስ ቁም ነገር ዓድና ዘኪረ ብውሽጠይ ይስሕቕ። እንተ ተን ኣሓ እሞ ወሲዶመን፣ እንተ እቲ ጸርፊ ግና ዝሓደግናሎም የብልናን እያ ትብል እታ ዋዛ። ኣነ ኸኣ ነዚኣ ጥውይ ኣቢለ፣ እንተ እቲ ዳናጉላን ኣእማንን ኣግዒዘዮ እየ፣ እንተ እቲ ጸርፍን መርገምን ከኣ እሺ ኢለ ተቐቢለዮ ኢለ ናብ ስርሐይ እምለስ ነበርኩ ትብል። እቲ በዓል ጀለብያ ብዛዕባ እታ ጓል ዝኾነ ዘረባ ከየልዓለ፣ ከምቶም ካልኦት ተጻሪፉን ተራጊሙን ካብ ከባቢ ቡልዶዘር ተኣልየ። ረዘነ ኸኣ ሞተር ቡልዶዘሩ ኣልዒሉ ናብ መዓልታዊ ስርሑ ኣተወ። ረዘነ ኣብቲ ከባቢ ካብ ዝሰፍር ድሮ ዓመትን መንፈቕን ክመልእ ቀረበ። ምፍርራሕን ምጉብዕባዕን ደቂ እቲ ከባቢ፣ ጽምዋ፣ ረመጽን ዋዕን ምድረ በዳ ተደማሚሩ ከተሓሳስቦ ጀመረ። ድሕሪ ዓመትን ኣርባዕተ ወርሕን ኣብ ኣጻምእ ምስ ተመነ ዕንቅርቢት ኣብ እግሪ ቴንዳ ምሕዳርን ኣተሓሳሲቡኒ። ልክዕ እዩ፣ እቲ ስራሕ መሊኸዮ ሳላ ዝተጸመምኩ እውን ቁሩብ ገንዘብ ከዋህልል ክኢለ ነበርኩ። ግን ምስ ምንዋሕ ግዜ ምጽዋር እናሰኣንኩ ከይደ። ንኽገድፎ ቀልጢፈ ኣይወሰንኩን። ቅድም መባድልቲ ናይቲ ስራሕ ክረክብ ወይ ዓዲ ምቕያር ከድልየኒ ኢለ ሓሲበ ኣብ ምጥያቕ እንከለኹ፣ ወያ እተስርሓና ዝነበረት ሸሪካ ዝሓዘቶ ፕሮጀክት ኣብ ምዝዛም ስለ ዝበጽሐት፣ ገና ከይወሰንኩ እንከለኹ ካብታ ትካል ተፋነኹ። ምፍናወይ ካልእ ኣማራጺ ክረክብ፣ ምስቲ ሂዋያ ዘይምህላወይ ንግዜኡ እኳ እንተ ኣደናገረኒ፣ ኣብ መወዳእታ ግን ኣብ ሓደ ልበይ ዝተቐበሎ ውሳነ በጻሕኩ። በቃ ዝገበርኩ ገይረ ጅዳ ክኣቱ ኣለኒ ኢለ ተበገስኩ ይብል ረዘነ። ረዘነ ናብ ጅዳ ናይ ምኻድ መደብ ከተግብር፣ ፈለማ ካብቲ ዝነበሮ በረኻ ብቐጥታ ናብ ጀዛን ክኸይድ ነይርዎ። ካብተን ዘጠራቐመን ገንዘብ ዝኸፈለ ከፊሉ ሓሳብ ልቡ ከስምር ከኣ ተዓጥቀ። ነዚ ንምትግባር ኣቐዲሙ ኣብ ጅዳ ካብ ዝቕመጡ ኣዕሩኽቱ ኣድራሻ ክሕዝ ነይርዎ። ንጉዕዝኡ ኣመልኪቱ ድማ፣ ካብ ፖሊስ ተሓቢኤ ጀዛን ምስ በጻሕኩ ኣድራሻ ሒዘ፣ ብድሕሪኡ ሓቢኦም ንጅዳ ዘብጽሑኒ የመናውያን ተላልየ ንጅዳ ከእትዉኒ ተወዓዓልኩ። ምስ ተሰማማዕና ከኣ ግዜ ከየጥፋእኩ ክብገስ ወሰንኩ። እቲ ዝተበገስናሉ ግዜ ጸሓይ ዕራርቦ እዩ ዝነበረ። ሓደ የማናዊ ንእሽቶ መኪና ሒዙ መጸ። ምስኡ ሰለስተ ሰባት ነይሮም። መሬት ጠለስ ምስ በለ ራብዓይ ርእሰይ ተበገስና። እቲ መሪር ነበልባል ጸሓይ ነቲ ረመጽ ምድረ በዳ ክሰሃሎ ከም ዘይወዓለ፣ ሓይሉ ደኺሙ እቲ ከባቢ ብዝሑል ንፋስ ተተኪኡ ነበረ። ናይ ማኪና ናህሪ ተደሚርዎ ንፋስ ባሕሪ ዝወቕዓ ነብሲ ብኡ ንብኡ ትንፋስ መሊሳ፣ እቲ ጉዕዞ ባህ ዘብል እዩ ነይሩ። መብዛሕትኡ ጉዕዞና ብገምገም ባሕሪ ብጸልማት ስለ ዝነበረ ብዙሕ ኣይፈራሕናን። እቲ ጽርግያ እውን ሰጥ ዝበለ ጎልጎል ብምንባሩ እታ ማኪና ከም ዑፍ እያ ትበርር። ኣብ ገለገለ ቦታታት ካምሲን ዝኸመሮ ድኹም ሑጻ ኣብ ማእከል መገዲ ይጸንሓና ነበረ። እቲ ኣውቲስታ ጥንቁቕ እዩ ዝነበረ። ከምዚ ኸማና ብዘይሕጋዊ ብለይቲ ንጅዳ ሰግሩ የመላልስ ብምንባሩ፣ ነቲ ቦታ ይኹን ተፍትሽ ዝካየደሉ ነቑጣታት ኣጸቢቑ ይፈልዩ ዝፈልጦ። ቅድሚ ናብ ቦታ ተፍትሽ ምብጻሕና፣ ገለ 2 ኪሎ ሜተር ኣቢሉ ክተርፎ እንከሎ፣ ኣብ መገዲ የውርደና እሞ፣ ንሕና ኸኣ ካብቲ ቦታ ተፍትሽ ኣግፊሕና ተኣሊና፣ ንቕድሚት ገጽና ሓሊፍና ንጸንሖም። ንሱ ኸኣ ሂዋያ ስለ ዘለዎ፣ በቲ ጽርግያ ትኽኺሉ ኸይዱ ተፈቲሹ ይሓልፍ። ካብኡ ኣብ ቅድሚት ሓሊፉ ይጸንሓና። ከምቲ ክንወርድ ከለና ዝተለዋወጥናዮ ላምፓዲና ውልዕ ጥፍእ የብለልና። ማሕታ ብርሃን ምስ ረኣና ኸኣ፣ ነታ ምልክት ተኸቲልና ጉንቡሕ ጉንቡሕ እናበልና ነርክቦም። ብኸምዚ ነተን ተፍትሽ ዝካየደለን ቦታታት ብዘይ ጸገም ሰገርናየን። እቲ መገዲ ግን ኣዝዩ ኣድካምን ነዊሕን እዩ ነይሩ። ምሉእ ለይቲ ኪድ ሓዲርና መሬት ወገግ ክብል ከሎ፣ ብዘይ ገለ መሰናኽል ብሰላም ጅዳ ኣተና። ካብ ጀዛን ቅድሚ ምብጋሰይ ንገለ ኣዕሩኽተይ ክመጽእ ምዃነይ ሓቢረዮምስ ዝርከቡሉ ኣድራሻ ሂቦምኒ ነይሮም። ስለዚ ጅዳ ምስ ኣተኹ ብዙሕ ኣይተሸገርኩን። ነቲ የማናዊ ኣውቲስታ ብመሰረት ኣድራሻ ኣብቲ ኣዕሩኽተይ ዘለዎ ቦታ ከብጽሓኒ ለሚነዮ ተሓባቢሩኒ። ብዘይ ብዙሕ ላዕልን ታሕትን ምስ ኣዕሩኽተይ ተራኺበ ማለት እዩ ይብል ረዘነ። ረዘነ ጅዳ ብወረ ይፈልጣ ብምንባሩ ብኣካል ምስ ረኣያ ኣዝያ ከም ዝሰሓበቶ እዩ ኣብታ ጥራዙ ዘስፈሮ ጦብላሕታ ዝሕብር። እታ ከተማ ኣዝያ ምጭውትን ዘመናዊትን እያ። ኣብ ማእከል ጎደናታት ብክኢላታት ዝተቐርጹ ሕልፍ ሕልፍ ኢሎም ዝተሃንጹ ሓወልትታት ይረኣዩ። ገማግም ባሕሪ ማራኺ እዩ። ብፊዮሪታት ዝማዕረገ ንዓይኒ ዝስሕብ መናፈሻታት ኣለዎ። ኣዝዩ ዋዒ ዝዓብለሎ ክሊማኣ ከየሸግረካ ኸኣ ዳርጋ ኣብ ነፍሲ ወከፍ ገዛ ኣየር ኮንዲሽነር ተተኺሉ ይረአ። ኣብታ ከተማ ገሊኦም ብኩንትራት፣ ገሊኦም ንሓጅን ዑምራን ኢሎም ዝመጹ ብዙሓት ኤርትራውያን ኣለዉ። ብፍላይ እተን ዝበዝሓ ደቂ ኣንስትዮ ብኩንትራት ዝኣተዋ ኮይነን፣ እተን ዕድለን ዝጸበቐ ደሓን ስራሕ ይረኽባ። እተን ከምታ ኣብቲ ዝሰርሓሉ በረኻ ዝረኸብክዋ ጓል ከኣ ኣብ ዘለዋ ከይተባህላ ኣብ ጸገምን ሕልኽላኽን ይኣትዋ። ብሕጊ ናይታ ሃገር ዝኾነ ወጻእተኛ ከም ልቡ ስራሕ ዝረኽበሉ ኩነታት የለን። እቶም ሂዋያ ዘለዎም እውን ኣብ ትሕቲ ሓደ ስዑዳዊ ዋሕስ ማለት ከፊል ኮይኖም እዮም ብምድንጋጽ ናቱ ዝሰርሑ። ንሱ ንረብሕኡ ኢሉ እዩ ዋሕስካ ዝኸውን፣ ንኽትሰርሓሉ ዘይኮነስ ንረብሕኡ ስለ ዝኾነ። ካብ ትሕቲ ፍቓዱ ወጺእካ ኣብ ካልእ ክትሰርሕ ምፍታን መዘዙ ብዙሕ እዩ። ብሕጊ እታ ሃገር ካብ ከፊሉ ወጻኢ ክሰርሕ ዝተረኽበ ምናልባት ደንጊጾም ሸለል እንተዘይሎምኻ ክቐጽዑኻን ክጥርዙኻን ይኽእሉ። ብሓጺሩ ኣብ ስዑድያ ብሓፈሻ ምንባር ውሕስነት የብሉን ዝበለ ረዘነ፣ ኣብቲ ፈለማ ዝኣተወሉ ምስቲ ሂዋያ ዘይሓዘ ምዃኑ ተደሚሩ ብኣጋ ስራሕ ከም ዘይረክብ ቀልጢፉ እዩ ተረዲእዎ። ብሓሳብ ክብላዕ ብጭንቀት ከማርር ጥራይ ስለ ዘይደለየ ኸኣ በተን ዝኣከበን ገንዘብ ገለ ንእስ ዝበለ ትካል ክኸፍት እሞ ክንቀሳቐስ ሓለነ። እዚ ሓሳብ እዚ ምስ ኣዕሩኽቱ ዘትዩሉ ከብቅዕ ውሕስነት ዘይብሉ ፈተነ ምዃኑ ምስ ኣረጋገጸ ግና ሓሳቡ ብምጥንጣን ናብ ሓሳብ ኣተወ። ብዛዕባ እዚ እታ ጥራዝ ንእስ ዝበለ ዝሰርሓሉ ቦታ ከፊተ፣ ከም ህዝበይ ክነብር ሓሊነ፣ ንእስ ንእስ ዝበለ ንብረት እውን ገዚኤ። ግን ኣብ ልዕሊ እቲ መሰልካ ሕሉፍ ዘይምዃኑ መንበሪ ፍቓድ ወረቐት ማለት ሂዋያ ስለ ዘይነበረኒ 10 ግዜ መመሊሰ ክሓስብ ነይሩኒ። ብሰንኪ መንበሪ ፍቓድ ዘይምህላው ናብራ ጸንኪሩ። መብዛሕትኡ እቲ ቅድመይ ንጅዳ ዝኣተወ ኤርትራዊ ኣደልዲሉ ዘይረግጽ፣ ሸለብ ገለብ እናበለ ካብ ፖሊስ ወይ ካብ ሕጊ እናተሓብአ ዝነብር እዩ። ብሓጺሩ ኣይነበር ናብራ እዩ ዘሕልፍ። ንዓይ ከኣ ዝገደደ ኮነኒ። ብፍላይ ነተን ኣብ በረኻን ረመጽን ጨቖቕ ኢለ ዝኣከብክወንን ብእአን ገይረ ዘጥረኽወንን ንብረት ሃንደበት ጎም ከየብሉኒ እሰግእ ነበርኩ። ስለዚ ንብረተይን ገንዘበይን ለኪመ ከይጠፍእ ወይ ኣብ ዘይጸገመይ ከይኣተኹ ከለኹ ከይቀደሙኒ ዘይቅድሞም። በቃ ንብረተይ ሸይጠ ገንዘበይ ኣኪበ ካብ ገጽ ስዑድያ ጠቕሊለ ክወጽእ ሓሳብ መጻኒ። በቃ ከምኡ እዩ ዘዋጽኣኒ። ስለዚ ኣርሒቐ ካብ ስዑድያ ክጠፍእ ብሓጺር ስጉምቲ ወሰንኩ። ቢዝነስ ዝበሃሉ ሰባት ሳላ ገንዘብ ኣይሰኣንክዎምን። ሓያሎ ገንዘብ ሓቲቶምኒ። ኣማራጺ ስለ ዘይነበረኒ ተቐቢለዮ። በቃ ሕጂ እውን ብዘይ ሕጋዊ መገዲ ክገይሽ፣ ናይ ሶማል ፓስፖርት ከም ዘላታ ሳሊ ጥራይ ቀይሮም ንግሪክ ክብገስ ምዃነይ ነገሩኒ። ነቲ ዝሃቡኒ ፓስፖርት ኣተኲረ ጠሚተዮ። ከመይ ከመይ ነገራቱ ምስቶም ሰብ ቢዝነስ ተኻቲዐ። ጸገም ከም ዘይብሉ ኣረዲኦም፣ ኤውሮጳ ክትሰግር እንተደሊኻ በታ ዝበልናካ ትኸይድ፣ ኣይትፍራሕ፣ ብዙሕ ከምዚ ኸማኻ ዘስገርና ሰባት ኢና በሉኒ። ኣይመለስኩሎምን። ነቲ ቀጺሎም ዝእዝዙኒ ተግባር ጥራይ ተጸበኹ። እዚ ኹሉ ክኸውን ከሎ ኣብ ሕዳር 1988 እዩ። እታ ናብ ኤውሮጳ ከተስግረኒ ኣብ መዕርፎ ነፈርቲ ጅዳ ዝዓለበት ኤውሮፕላን ሰዓት 10 ናይ ምሸት ከም እትብገስ ተነገረኒ። ሓደ ካብቶም ዘሳልጡለይ፣ ማለት ቢዝነስ፣ ኣቐዲሙ ሰዓት 5 ክንራኸብ ሓቢሩ ኣፋነወኒ። ኣብቲ ዝተባሃልክዎ ቦታን ኣብ ልክዕ ግዜን ኣብ ቆጸራይ ተረኸብኩ። ንሱ ናይ ደንጎየን ብሓንቲ ንእሽቶ ማኪና ደበኽ በለ። ኣይወረደን ግን። ክዲብ ሓበረኒ እሞ ብቕድሚት ምስኡ፣ ማለት ኣብ ጎኑ ኮፍ ምስ በልኩ፣ ኣብ ኣእምሮይ ዘይነበረ ሓደገኛ ዘረባ ኣስምዓኒ። ኣዒንተይ ኣፍጢጠ ጠመትክዎ። ከይዓጀቦን ቀስ ኢሉን ከረድኣኒ ፈተነ። በቃ እዚኣ እታ ናይ መወዳእታ። ኣብታ ተርሒል ንገለ ደቓይቕ ጽንሕ ኢልካ ውጽእ ምባል እያ። በቃ ሽዑ በለ ንኸረድኣኒ። እዋእ፣ ተርሒል ማለት እኮ ቤት ማእሰርቲ እዩ። ዝጥረዙ ሰባት ንግዜኡ ዝዕቀብሉ። ኣነ ኸኣ ኣቋረጸኒ እናሰሓቐ። ከምኡ ኣይኮነን ኣይትፍራሕ። ስማዕ፣ ኣብኡ ንገለ ደቓይቕ ጥራይ ኢኻ ክትጸንሕ። ኣነ ቀልጢፈ ተመሊሰ ክመጻካ እየ። እቲ ተርሒል ዝበሃል ካብ ስዑድያ ዝጥረዙ ሰባት ዝጸንሕሉ ቦታ እዩ። ንስኻ ኸኣ ካብ ስዑድያ ናብ ግሪኽ ትጥረዝ ከም ዘለኻ ጌርና ኢና ከነውጽኣካ። እቲ እትደልዮ ናብ ግሪኽ ምኻድ እዩ። ስለዚ ቀልጥፍ፣ ግዜ ኣይተጥፍእ በለኒ። ሽዑ ይሓይሽ ቁሩብ በሪሁለይ። ሰገጥ መገጥ ምባል ግን ኣይተረፈን። በቃ እታ ዘላ ኣብኣ ኣላ። ኣብዚ በጺሕካ ኸኣ ንድሕሪት ምባል ነውሪ በልኩ ምስ ነብሰይ። ምስኡ ተተሓሒዝና ኸኣ ናብ ቦታ ተርሒል ኣምራሕኩ። ኣብ ውሽጢ እቲ ተርሒል በይነይ ኣይነበርኩን። ገለ 10 ሰባት ንኸውን ምስ ተዋህለልና፣ ሰዓት 9 ምሸት ኣቢሉ ምስ ኮነ፣ ብሓያሎ ወተሃደራት ተኸቢብና ናብ መኪና ፖሊስ ተሰቐልና። ኣብታ መኪና ሰለስተ ወተሃደራት እናሓለዉና ንኤርፖርት ገጽና ተመርቀፍና። ካብታ መኪና ውርድ ምስ በልና፣ እቶም ፖሊስ እናጨጉረፉን እናዳፍኡን ንውሽጢ ኤርፖርት ኣብጽሑና። ነቲ ሃገሮም ተሓጒስና ብሰላም ከይንገድፈሎም ብኸምዚ ኣገባብ የባርሩና። ኣየ ስደት! ወይ ስደተኛ ዝረኽቦ ኣደራዕ እናበልኩ ምስቶም ከምዚ ኸማይ እናተጨርገፍኩ በጺሐ። ኣብታ ነፋሪት ክንድይብ እንከለና ሓድሕድ ክንላለ ዕድል ኣይረኸብናን እምበር፣ ካብቶም ተሳፈርቲ እቶም 10 ንኸውን ኤርትራውያን ኢና ዝነበርና። ነፋሪት መሬት ክሳብ ትለቅቕ ትዕግስቲ ሰኣንኩ። ወያ ነፋሪት ግን ጸገም ኣይነበራን። ልክዕ ሰዓት 10 ምስ ኣኸለ ብናህሪ ክትውንጨፍ ጀመረት። ናህሪ ወዲኡ ኣፍንጫኣ ሰማይ ቀንዐ እሞ ብኽልተ ኣኽናፋ ኣብ ኣየር ሓምበሰት። ኣብ ሰማይ ዓሪጋ መስመር ሒዛ ነዊሕ ምስ ተጓዕዘት፣ ንጽባሒቱ ድሕሪ ቀትሪ ኣብ መዕርፎ ነፈርቲ ኣቴንስ ዓለበት። እቲ ጉዕዞ ሰላም ዝዓሰሎ እኳ እንተነበረ፣ ኣብ ኣቴንስ በጺሕና ካብቲ ኤርፖርት ክሳብ ዘይተፋነና ግን ምሉእ እፎይታ ክስምዓና ኣይከኣለን። እቲ ቀንዲ ሻቕሎት ዝፈጠረለይ ነገር ፓስፖርት ናይ ሶማል ምሓዘይን እቲ ስም ከኣ ኣብ ሓደጋ ዘውድቕ ብምንባሩን እዩ ይብል ረዘነ። ሰራሕተኛታት ኢሚግሬሽን ኣቴንስ ኣብ ኤርፖርት ንተሳፈርቲ በብሪጋ ፓስፖርቶም እናረኣዩ ከሕልፍዎም እንከለዉ፣ ረዘነ ብውሽጡ እናተጨነቐ ተርኡ ይሕሉ ነበረ። ነታ ፓስፖርትን ትሕዝቶኣን ደጋጊሙ ጠሚትዋ። እታ ዝተዋህበቶ ስም ግን ንትርግታ ልቡ እያ እናሻዕ ከም እትውስኽ ትገብር ዝነበረት። ሪግኡ ኣኺሉ ሓደ ገዚፍ ጉልቡት ግሪኻዊ ፓስፖርቱ ተቐበሎ። ረዘነ ብልቢ ጸለየ። "ዘይነብ እዩ ስምካ ሓቀይ?" በሎ ኣተኲሩ እናጠመቶ። ረዘነ እታ ዝወለደት ክትወልድ ተጸበየ። ረዘነ፣ ጉዕዞ ረመጽን በረድን። ሓቀኛ ዛንታ ብዓብደልቃድር ኣሕመድ። ተራኺ ግርማይ ኣብርሃም።